ደጊምና ሰላም ንዓኻትኩም ክቡራት ተኸታተልቲ፣ ሰዓት 6:30 ኣኺሉ ኣሎ። ምሉእ ዜና ኣሮን ኣንዳይ ከቕርቦ እየ። መንግስቲ ኤርትራ ንስድራ ስውኣት ኣስታት 5 ቢልዮን ናቕፋ ደበስ ከፊሉ። ማዕከን መኸተ ኮቪድ-19 ንምስሳን ኣስታት ፍርቂ ሚልዮን ናቕፋን ልዕሊ 14,000 ዶላርን ተበርኪቱ። ኢራን ብውሽጣዊ ዓቕማ ከም ዝማዕበለ ዝጠቐሰቶ ክሩዝ ሚሳይል ንፈተነ ከም ዘብቅዐት ሓቢራ። ኣብ ከተማ ባቕዳድ ብሓምላይ ዞባ ብዝፍለጥ ከባቢ መጥቃዕቲ ሮኬት ተኻይዱ። ዝርዝሩ ቅድሚኡ ግን ሓበሬታ። ኣብ ዞባ ጋሽ ባርካ ከባቢታት ኦም ሓጀር፣ ጎልጅ፣ ዓሊግድርን ግርማይካን ኣብ ዝርከብ ማእከላት ንቡር ናይ ውሸባ ግዜኦም ንዝዛዘሙ ዜጋታት ትማሊ 18 ሰነ ኣብ ዝተገብረ ናይ ላቦራቶሪ ምርመራታት 11 ተወሰኽቲ ሰባት ብኮሮና ቫይረስ ከም እተለኽፉ ተረጋጊጹ ኣሎ። እዞም 11 ዜጋታት ኣብ ዝሓለፈ ሳምንታት ብፍኑው ካብ ሱዳን ዝተመልሱ እዮም። ምንቅስቓስ ህዝቢ ካብ ሓደ ሃገር ናብ ካልእ ተኣጊዱ እኳ እንተሎ፣ ዋሕዚ ካብ ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ዝምለሱ ዜጋታት ቀጻሊ እዩ ዘሎ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 142 በጺሑ ኣሎ። 39 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 103 ድማ ኣብ ሆስፒታል ይርከቡ። ሚኒስትሪ ጥዕና 18 ሰነ 2020። መንግስቲ ኤርትራ ስድራ ስውኣት ኣብ መነባብሮ ከይጽገሙ ዝተፈላለየ ጻዕርታት ይገብር ከም ዘሎ ኣብ ሚኒስትሪ ዕዮን ማሕበራዊ ድሕነትን ዳይሬክተር ጨንፈር ድሕነት ስድራ ስውኣት ኣቶ ዘርኣይ ተኽለኣብ ብምኽንያት 20 ሰነ መዓልቲ ሰማእታት ኤርትራ ምስ ኤረና ኣብ ዝገበሮ ቃለ መሕትት ሓቢሩ። መንግስቲ ነዚ ንምርግጋጽ ኣብ 1995 ብ10,000 ንስድራ ስውኣት ብጥቕሉል ደበስ ናይ ምኽፋል መስርሕ እኳ እንተጀመረ፣ ካብ ጥሪ 2004 ኣትሒዙ ግን ወርሓዊ ንነፍሲ ወከፍ ስዉእ 500 ናቕፋ ደበስ ናይ ምኽፋል ዕማም ከም እተተሓሓዞ፣ ክሳብ ወርሒ መጋቢት 2020 ድማ ልዕሊ 4 ሚልዮንን 880፣ ይቕሬታ፣ ልዕሊ 4 ቢልዮንን 887 ሚልዮንን ናቕፋ ከም ዝኸፈለ ገሊጹ። ነዚ መስርሕ እዚ ንምስላጥ ኣብ ኩለን ዞባታት 15 ቀወምትን 37 ተንቀሳቐስትን ከፈልቲ ነቑጣታት ከም ዘለዋ፣ እቶም ስድራ ስውኣት ኣረጋውያን ወይ ድማ ስንኩላን ምስ ዝኾኑ ግና፣ ሚኒስትሪ ዕዮን ማሕበራዊ ድሕነትን ብዘዳለዎ ናይ ውክልና ሰነድ ብመንገዲ ወኪላቶም ክኽፈሉ ከም ዝግበር ኣቶ ዘርኣይ ብተወሳኺ ኣረዲኦም። ኣብ ውሽጥን ወጻእን ዝነብሩ ዜጋታት ስድራ ስውኣት ንምእላይ እጃምና ክንገብር ብምባል ንዝበገስዎ መደብን ገስጋሱን ብዝምልከት ድማ ኣቶ ዘርኣይ ብውልቂ፣ ብስድራ ቤት፣ ብማሕበር፣ ከምኡውን ብሃገራውያን ውዳቤታትን ካልእን ተጠርኒፎም ብውልቂ ሓላፍነት ምንባይ ካብ ሓንቲ ክሳብ 54 ስድራ ቤታት፣ ብደረጃ ማሕበር ድማ ክሳብ 90 ስድራ ቤታት ስውኣት ናይ ምንባይ ሓላፍነት ዝወሰዱ ከም ዘለዉ ኣፍሊጡ። ኣብ ርእሲቲ ብመንግስቲ ዝኽፈሎም ወርሓዊ ደበስ ዝተጸንዑ 15,000 ኣዝዮም ጽጉማት ስድራ ስውኣት ኣብ ውሽጥን ወጻእን ዝነብሩ ዜጋታት ንምንባዮም ሓላፍነት ብምውሳድ፣ ካብ 2004 ክሳብ ሕጂ ልዕሊ 1.2 ሚልዮን ናቕፋ ከም ዝኸፈለ ኣቶ ዘርኣይ ብተወሳኺ ገሊጹ። ብዚካዚ ከፍርያ ይኽእላ እየን ተባሂሉ ዝተኣምነለን ኣንስቲ ስውኣት ነብሰን ንክኽእላ ምእንቲ ምስ ዝንባሊአን ዝኸይድ ስልጠናታት ብምሃብ ብዝተጸንዐ መንገዲ ብጥሪት ድኳናት ዝተፈላለየ ሸቐጥን ካልእ ንግዳዊ ንጥፈታትን ከም ዝጠያሳ፣ ንደቂ ስውኣት እውን ሙያዊ ስልጠናታት ከም ዝወሃብ ብምሕባር ድማ፣ በዚ ተበጊሶም ኣብ መነባብሮኦም ርኡይ ምምሕያሽ ከምጽኡ ከለዉ፣ ኣብ ሚኒስትሪ ዕዮን ማሕበራዊ ድሕነትን ዳይሬክተር ጨንፈር ድሕነት ስድራ ስውኣት ኣቶ ዘርኣይ ተኽለኣብ ኣብሪሆም። ማዕከን መኸተ ኮቪድ-19 ንምስሳን ኣስታት ፍርቂ ሚልዮን ናቕፋን ልዕሊ 14,000 ዶላርን ከም እተበርከተ ሚኒስትሪ ጥዕና ናብ ኤረና ኣብ ዝለኣኾ ዕለታዊ ጸብጻብ ኣፍሊጡ። ብመሰረት'ቲ ጸብጻብ፣ መምሃራንን ሰራሕተኛታትን መባእታን ማእከላይን ደረጃ ቤት ትምህርቲ ፊንላንድ ሙሴን ኣስመራ 137,030 ናቕፋ፣ ሂምቦል ኮማዊ ፋይናንሳዊ ኣገልግሎት 101,993 ናቕፋ፣ ምምሕዳር ከተማ ዓሰብ 71,672 ናቕፋ። ትካል ጽርበት ዕንጸይትን ሓጺንን ዳዕሪት ከረን 50,000 ናቕፋ። ኤርቴል ዓሰብ 10,817 ናቕፋ። ምምሕዳር ከተማ ደቀምሓረ 9,307 ናቕፋ። ከምኡውን ወጻእተኛታት ሰራሕተኛታት ኩባንያ ዕደና ቢሻ 14,557 ዶላር ኣሜሪካ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብተመሳሳሊ ምምሕዳር ከባቢ ኮርባርያ 11,000 ናቕፋ፣ ማሕበር ገብርኤልን ማሕበር መድኃኔ ዓለምን ደቂ ባርዳእ ተቐማጦ ኣስመራን ዓድን 5,000 ናቕፋ፣ ትካል ቀረብ ማይ ሕምብርቲ 5,000 ናቕፋ፣ ሰራሕተኛታት ኤምባሲ ፈረንሳን ኣልዮንስ ፍራንስን 4,500 ናቕፋ፣ ምምሕዳር ከባቢ ሑጺት ንኡስ ዞባ ገንዳዕ 3,000 ናቕፋ፣ ማሕበር ምትሕግጋዝ ሕጋውያን ኣሳለጥቲ 3,000 ናቕፋ፣ ፒሰርያ ዮሃንስ ኪዳነ 3,000 ናቕፋ፣ ቤት መግብን መስተን ኣለምጾ 3,000 ናቕፋ፣ ማሕበር ምትሕግጋዝ ቅዱስ ገብርኤል ደቂ ዝግብ ተቐማጦ ኣስመራ 3,000 ናቕፋ፣ ማሕበር ቅዱስ ሚካኤል 3,000 ናቕፋ፣ ማሕበር በዓለ ማርያም ጻዕዳ ክርስትያን ተቐማጦ ኣስመራ ድማ 3,000 ናቕፋ ወፍዮም። ብዘይካዚ መኻዚኖ ግርማይ ስዩም 2,000 ናቕፋ፣ ማሕበር ምትሕግጋዝ ኪዳነ ምህረት ዓዲ ጸጓር ተቐማጦ ኣስመራ 2,000 ናቕፋ፣ ባር ምሕረት ገጀረት 2,000 ናቕፋ፣ ዲና ኤሌክትሮኒክስ 2,000 ናቕፋ፣ ማሕበር ምትሕግጋዝ ቅዱስ ሚካኤል ትኹል ተቐማጦ ኣስመራ 2,000 ናቕፋ፣ ማሕበር በዓለ ማርያም ዓዲ ሳልዳይት ተቐማጦ ኣስመራ 2,000 ናቕፋ፣ ሉና ኤሌክትሮኒክስ 2,000 ናቕፋ፣ ማሕበር ኪዳነ ምህረት ተወለድቲ ጸዓዘጋ ተቐማጦ ኣስመራ 2,000 ናቕፋ፣ ትካል መሸጣ ናውቲ ስፖርት ኦኣሲስ 2,000 ናቕፋ፣ ትካል ዮናስ ወልደሚካኤል 1,500 ናቕፋ፣ ኣስመረት ኤሌክትሮኒክስ 1,500 ናቕፋ፣ ትካል መኽዘን ኣሕመድ ዓብደላ 1,000 ናቕፋ፣ ኪዮስኪ ጽገ ደበሳይ 1,000 ናቕፋ፣ ትካል ጽርበት ዕንጸይትን ሓጺንን ግርማይ ዘርእዝጊ 1,000 ናቕፋ፣ ባር ሆሚብ 1,000 ናቕፋ፣ ማሕበር ኣቡነ ፊልጶስ 1,000 ናቕፋ፣ መዐደሊታት ጋዝ ዓዲ ጓዕዳድ፣ ጸሎት፣ ሰላዕ ዳዕሮ፣ ዳዕሮ ጳውሎስ፣ ዓዲ ሓወሻ፣ መርሓኖን ክትመውልዕን 500 ናቕፋ ብድምር 4,500 ናቕፋ፣ ቤት ጽሕፈት ሚኒስትሪ መሬት ማይን ኣከባብን ኣብ ዓሰብ ድማ 748 ናቕፋ ኣበርኪቶም። ኣብ ዞባ ማእከል ምምሕዳር ንኡስ ዞባ ዕዳጋ ሓሙስ ብምኽንያት 20 ሰነ መዓልቲ ሰማእታት ኤርትራ ንስድራ ስውኣት ሓገዝ ገይሩ። እቶም ሓገዝ ዝተገብረሎም ስድራ ስውኣት ብምምሕዳራት ዝተመመዩ ኮይኖም፣ ካብ 26 ገበርቲ ሰናይ ዝተለገሰ 50,000 ናቕፋ ተመቓሪሑሎም። እቶም ስድራ ቤታት ኣብ ዝሃብዎ ርእይቶ፣ ብመንግስትን ሕብረተሰብን ንዝግበረሎም ቀጻሊ ደገፍን ናብዮትን ኣመስጊኖም። ብኻልእ ወገን፣ ብምኽንያት 20 ሰነ መዓልቲ ሰማእታት ኤርትራ ዓመት መጸ ናይ እግሪ ጉዕዞ ዘካይድ ኣባል ሓይልታት ምክልኻል ኤርትራ ምስግና ካሕሳይ፣ ሎሚ ዓመት 182 ኪሎ ሜተር ዝሸፈነ ጉዕዞ ካብ ኣስመራ ንከረን በጺሕካ ምምላስ ዘጠቓልል ጉዕዞ ካብ 15 ክሳብ 17 ሰነ ኣካይዱ። እዚ ከምዚ ኢሉ እንከሎ፣ ተቐማጢት ጀርመን ስድራ ቤት ኣቶ ዘሚካኤል ነጋስን ወይዘሮ ለቲና ስእለጽዮንን ነዚ ምስግና ካሕሳይ ዓመት ዓመት ዝገብሮ ናይ እግሪ ጉዕዞ ንምትብባዕ 500 ዩሮ ወፍያትሉ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኢራን ብውሽጣዊ ዓቕማ ከም ዝማዕበለ ዝጠቐሰቶ ክሩዝ ሚሳይል ንፈተነ ከም ዘብቅዐት ሓቢራ። እዚ ናይ ሓጺርን ነዊሕን ርሕቀት ፈተነ ሓይሊ ባሕሪ እታ ሃገር ብ17 ሰነ ኣብ ከባቢ ወሽመጥ ዖማን ልምምድ ኣብ ዘካይደሉ ዝነበረ እዋን እዩ ተኻይዱ። እዚ ብዓይነቱ ናይ ፈለማ ምዃኑ ዝተገልጸ ሚሳይል ልዕሊ 280 ኪሎ ሜተር ርሒቑ ንዝርከብ ዕላማ ክወቅዕ ከም ዝኽእል ኣዘዝቲ ሓይሊ ባሕሪ ኢራን ኣፍሊጦም። እቲ ዘመናዊ ኣጽዋር ዓቕሚ ምክልኻል ኢራን ኣብ ምድንፋዕ እወታዊ ተራ ከም ዝህልዎ ይእመት። ሓይሊ ባሕሪ ኢራን ኣብ ዝሓለፈ ወርሒ ግንቦት ልምምድ ኣብ ዘካይደሉ ዝነበረ እዋን ብጌጋ ብዝተተኮሰ ሚሳይል 19 ኣባላቱ ከም ዝኸሰረ ጸብጸባት የረድኡ። ትማሊ 18 ሰነ ኣብ ከተማ ባቕዳድ ብሓምላይ ዞባ ኣብ ዝፍለጥ ከባቢ መጥቃዕቲ ሮኬት ተኻይዱ። እዚ ኤምባሲ ኣሜሪካ ተደኪኑሉ ኣብ ዝርከብ ከባቢ ዝተፈጸመ መጥቃዕቲ ኣብ ውሽጢ 10 መዓልታት ንሓምሻይ ግዜኡ ከም እተኻየደ ዝሕብሩ ጸብጻባት ዛጊት ሓላፍነት ዝወሰደሉ ኣካል ከም ዘየለ የረድኡ። በቲ መጥቃዕቲ ኣብ ልዕሊ ህይወት ሰብ ይኹን ንብረት ብዛዕባ ዝወረደ ክሳራታት ዛጊት ዝተዋህበ ሓበሬታ የለን። ኣሜሪካ ንኣዛዚ ሓለዋ ሰውራ ኢራን ጀነራል ቃስም ሱሌማኒ ድሕሪ ምቕንጻላ ኣብ ዒራቅ ኣብ ልዕሊ ዝርከብ ወታደራዊ መዓስከራታት ተደጋጋሚ መጥቃዕትታት ክካየድ ምጽንሑ ይግለጽ። ካብ ወርሒ ጥቅምቲ 2019 ንመዓስከራት ኣሜሪካ ኣብ ዒራቅ ዕላማ ዝገበረ 32 መጥቃዕትታት ከም እተኻየደ ጸብጻባት ይሕብሩ። ኣሜሪካ ኣብ ዒራቅ ኣዋፊራቶ ዘላ ሰራዊት ክተውፅኦም ብህዝብን መንግስትን እታ ሃገር ተደጋጋሚ ጻውዒት ይቐርበላ ከም ዘሎ ይግለጽ። ማርከስ ክቡራት ተኸታተልቲ ዜና ተፈጺሙሎም፣ ዝተረፉ መደባትና ሓድገኩም።